ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኬንያ ናይሮቢ ተጀሚሩ ዘሎ ርክብ ወተሃደራውያን መራሕቲ ትግራይን ፈደራልን ዝምልከት ዘሎ ሓበሬታ፣ ፓርላማ ዓባይ ብሪጣንያ ብዛዕባ 2% ኤርትራውያን ኣመልኪቱ ምርመራ ክግበር ዝቐረበ ሓድሽ ሕቶ፣ ኣብ ታንዛንያ ኣጋጢሙ ዘሎ ሓደጋ ነፋሪትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓለቓ ስታፍ ሓይልታት ምክልኻል ፈደራል መንግስቲ ኢትዮጵያ ፊልድ ማርሻል ብርሃኑ ጁላን ዋና ኣዛዚ ሓይልታት ትግራይ ጀነራል ታደሰ ወረደን ሎም ሰኑይ 7 ሕዳር 2022 ኣብ ርእሰ ከተማ ኬንያ ናይሮቢ ክራኸቡ ጀሚሮም ምህላዎም ተገሊጹ። ብመሰረት ካብ ናይ ኬንያ ማዕከናት ወፂኡ ዘሎ ሓበሬታ ከኣ ኣብ ርእሰ ከተማ ኬንያ ናይሮቢ ሞራን ሰንተር ተባሂሉ ኣብ ዝጽዋዕ ቦታ እዞም ላዕለዎት መራሕቲ ሰራዊት ፈደራልን መራሕቲ ሓይልታት ትግራይን ርክቦም ጀሚሮም ከም ዘለዉ ተገሊጹ። ኣብቲ ርክብ ከኣ ናይ ቅድም ፕሬዚደንት ኬንያ ኡሁሩ ኬንያታ ብኣካል ተረኺቡ ምህላው እውን ተሓቢሩ ኣሎ። ኣብቲ ወፂኡ ዘሎ ዜና ብተወሳኺ እቲ ዝካየድ ዘተ ብዛዕባ ዕጥቂ ምፍታሕ ብኸመይ ዝብል ከም ዝርከቦ እውን ተጠቒሱ ኣሎ። ትማሊ ኣብ ዝነበረ ዜናታት ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝኾነ ሬድዋን ሁሴን ወተሃደራውያን መራሕቲ ክልቲኦም ሓይልታት ኣብ ናይሮቢ ኬንያ ክራኸቡ ምዃኖም ገሊጹ ዝነበረ ኮይኑ፣ ድሕሪ ዕጥቂ ምፍታሕ ትግራይ ልክዕ ከም ካልኦት ክልላት ናታ ፍሉይ ሓይሊ ክህልዋ ከም ዝኾነ ክገልጽ እንከሎ፣ ብጀካ እዚ ድማ እቶም ክልተ ወተሃደራውያን መራሕቲ ብኸመይ ነቲ ዝተገብረ ስምምዕ ኣብ ባይታ ክትግበር እዩ ዝምልከት ክዛተዩ ምዃኖም ተገሊጹ። ነዚ ኣብ ርእሰ ከተማ ኬንያ ናይሮቢ ዝካየድ ዘሎ ሓድሽ ርክብ ኣመልኪቱ ከኣ እቲ ብሕብረት ኣፍሪቃ ከም ሸምጋሊ ናይዚ ግጭት ኮይኑ ዝተመዘዘ ናይ ቅድም ፕሬዚደንት ናይጄርያ ኦሉሴጉን ኦባሳንጆ ኣብ ዝሃቦ መግለጺ፣ ድሕሪ እቲ ኣብ ደቡብ ኣፍሪቃ ዝተገብረ ስምምዕ ኣብ መንጎ ክልቲኦም ወገናት ናይ ርክብ መስመር ከም ዝተኸፍተን እዚ ከኣ ሓደ ስጉምቲ ንቕድሚት ከም ዝኾነን ገሊጹ። ንሱ ኣብ ዘረብኡ እቲ ዝተኸፍተ ናይ ርክብ መስመር ዝኾነ ክፍጠር ንዝኽእል ግጭት ንምክልኻል ከምኡ ድማ ምስ ኩለን ኣሃዱታት ርክባት ምፍጣርን እቲ ስምምዕ ዝተገብረሉ ነጥብታት ኣብ ባይታ ብኸመይ ክትግበርን ዝሕግዝ ምዃኑ እዩ ሓቢሩ። እቲ ነዚ ዝካየድ ዘሎ ርክብ ኣብ ጎኒ ኦባሳንጆ ከም ሸምጋሊ ኮይኑ ዝመርሕ ዘሎ ናይ ቅድም ፕሬዚደንት ኬንያ ኡሁሩ ኬንያታ ድማ ብዛዕባ እዚ ሓድሽ ርክብ ኣመልኪቱ ኣብ ዝሃቦ መግለጺ፣ እዞም ኣጸቢቖም ዝፋለጡ የሕዋት ነቲ ኣብ ኢትዮጵያ ንኣሕዋትናን ኣሓትናን ዘጋጠሞም ሽግር ብሰላማዊ መንገዲ ቀዋሚ ምቁራጽን መፍትሕን ንምምጻእ ብሓባር ክሰርሑን ዝበለጸ መንገዲ ክቐርጹን ከም ዝኽእሉ ኣሚንና ከም ሸምገልቲ ኢና ኣብዚ ዘለና። ኣብ ፕሪቶርያ ኢና ጀሚርና፣ እንዳቐረብና ንመጽእ ኣለና። ሕጂ ኣብ ናይሮቢ ኢና ዘለና። ኣብ ዝቕጽል ግዜ ኣኼባና ኣብ መቐለ ክኸውን ኢና ንተስፎ። ኣብ መወዳእታ ድማ ኣብ ኣዲስ ኣበባ ብሓባር ክንጽምብል ኢና፣ ልዑል ተስፋ እዩ ዘለና ብምባል እቲ ዝካየድ ዘሎ ርክባት ናብ ሙሉእ ሰላም ንኸምርሕ ዘለዎ ትምኒታት ዝገለጸ። እዚ ከምዚ ኢሉ እንከሎ ድማ ኣብዚ ኣብ ናይሮቢ ዝግበር ዘሎ ርክባት ኣብ ናይ ደቡብ ኣፍሪቃ ስምምዕ ተረኺቡ ዝነበረ ሓደ ካብ ልኡኻት ትግራይ ዝኾነ ጌታቸው ረዳ ሓደ ካብቲ ዝተገብረ ስምምዕ ዳግማይ ምጅማር ህዝባዊ ኣገልግሎታት ከም ዝኾነ ክገልጽ እንከሎ፣ ዝያዳ ምፍዃስ ምስ ዝህሉ ከኣ ዝያዳ ርክባት ከም ዝህሉን እዚ ከኣ ዝያዳ ትጽቢታት ከም ዝህሉ እዩ ዝገብር ድሕሪ ምባል፣ ብኸመይ እቲ ዝተገብረ ስምምዕ ኣብ ባይታ ክትግበር እዩ ብርሃኑ ጁላን ታደሰ ወረደን ክዘራረቡሎም ምዃኖም ገሊጹ። ከም ዝዝከር ብ2 ሕዳር ኣብ ደቡብ ኣፍሪቃ ኣብ መንጎ እዞም ክልተ ተጻባእቲ ወገናት ነቲ ን2 ዓመታት ዝቐጸለ ደማዊ ኲናት ንምብቃዕ ናይ ሰላም ስምምዕ ተፈሪሙ እዩ ነይሩ። እቲ ስምምዕ ሓይልታት ትግራይ ቀለልቲ ኣጽዋር ኣብ ውሽጢ 30 መዓልታት ንኽፈትሑ ዝብል ገደብ ግዜ እኳ እንተቐመጠ፣ እቲ ንኣስታት 2 ዓመት ኣቋሪጹ ዝጸንሐ መሰረታዊ ኣገልግሎትን ሰብኣዊ ረድኤትን ከምኡ ድማ ብሰንኪ እቲ ኲናት ካብ ምጅማሩ ኣትሒዞም ዝተመዛበሉ ነበርቲ ትግራይ መዓስ ከም ዝምለሱ ኣብ ዝምልከት ግን ዝተቐመጠ ናይ ግዜ ገደብ የለን። ኤርትራ ኣብ ወጻኢ ካብ ዝርከቡ ዜጋታታ እትእክቦ ግብሪ መርመራ ክግበረሉ ኣባላት ፓርላማ ብሪጣንያ ጸዊዖም። እዚ ብ2% ዝፍለጥ ኣብ ወጻኢ ሃገራት ካብ ዝርከቡ ኤርትራውያን ዝእከብ ገንዘብ ኤርትራ ኲናት ንምክያድ ትጥቀመሉ ኣላ ክብሉ እዮም እቶም ኣባላት ፓርላማ ዝኸሱ ዘለዉ። ይኹን እምበር ነዚ ክሲ ብኤምባሲ ኤርትራ ኣብ ብሪጣንያን ኣየርላንድን ኣብ ዝተዋህቦ መልሲ ካብ ሓቂ ዝረሓቐን ጸለመን እዩ ዝብል ነይሩ። ማዕከን ዜና ዘ ጋርዲያን ነዚ ሃውስ ኦፍ ሎርድስ ብምጥቃስ ኣብ ዘቕረበቶ ሓበሬታ፣ እቶም ኣባላት ፓርላማ መንግስቲ ብሪጣንያ ኣብ ሃገሩ ካብ ዝርከቡ ኤርትራውያን ዝእከብ 2% ጽኑዕን ወግዓውን መርመራ ከካይድ እዮም ጸዊዖም ዘለዉ ኢላ። እዞም ኣባላት ፓርላማ ብተወሳኺ ብዛዕባ እቲ ናይ ዝሓለፈን ናይ ሕጅን ብኤምባሲታት ኤርትራ ዝተኣከበ 2% ንመንግስቲ ብሪጣንያ ወግዓዊ ሓበሬታ ተዋሂብዎ እንተኾይኑ መልሲ ክወሃቦም ጠሊቦም ኣለዉ። ኤርትራ ብመንገዲ ኤምባሲታታን ካልኦት ወከልታን ኣቢላ ኣብ ወጻኢ ሃገራት ካብ ዝርከቡ ዜጋታታ እትእክቦ ግብሪ ንዳግመ ህንጸት ሃገር ተባሂሉ ዝእከብ ምዃኑ እያ እትገልጽ። ከም ዝዝከር ኣብ 2011 ባይቶ ጸጥታ ውድብ ሕቡራት ሃገራት ኤርትራ ትእክቦ 2% ግብሪ ኲናት ንምስዋር ትጥቀመሉ ኣላ ዝብል ክሲ ኣቕሪቡ ነይሩ እዩ። ቅድሚ ሕጂ መንግስቲ ብሪጣንያ ብዛዕባ እዚ ጉዳይ ብዝምልከት ምስ ሰበ ስልጣን ኤርትራ ድሕሪ ምዝርራቡ ናብ ኤምባሲ ኬድካ ብቐጥታ ምኽፋል እኳ እንተነከየ ብዘይ ቀጥታዊ መንገድታት እቲ መስርሕ ምኽፋል ከም ዘይተረፈ ኣባላት ፓርላማ ብሪጣንያ ገሊጾም ኣለዉ። ነፋሪት መጓዓዝያ ታንዛንያ ኣብ ገማግም ቀላይ ከተማ ቦኮባ ክትዓልብ ኣብ ዝፈተነትሉ እዋን ናብ ቀላይ ቪክቶርያ ብምእታዋ ብውሕዱ 19 ሰባት ሞይቶም። ካብቶም ኣብታ ብፕሬሲጅን ኣየር እትውነን ነፋሪት ዝነበሩ 43 ሰባት እቶም 24 ከም ዝደሓኑ ኦፕሬተር ፕሬሲጅን ኣየር ሓቢሩ። እቶም ክልተ ፓይሎታት መጀመርታ ብህይወት ክድሕኑ እንከለዉ ካብ ኮክፒት ወይ ድማ ክፍሊ በረራ ኮይኖም ድማ ምስ ሰበ ስልጣን እቲ ከባቢ ክዘራረቡ ከም ዝኸኣሉ፣ እንተኾነ ጸኒሑ ቀዳማይ ሚኒስተር ታንዛንያ ሞይቶም ክኾኑ ከም ዝኽእሉ እዩ ተዛሪቡ። ኣባላት ህይወት ኣድሕን ንገለ ካብቶም ገና ኣብ ውሽጢ እታ ነፋሪት ዝነበሩ ተሳፈርቲ ንምውጻእ ናብ ውሽጢ ማይ ኣትዮም ነይሮም። ዓብደል ኑሪ ኣብ መዕርፎ ነፈርቲ ኮይኑ ናብታ ዝዓበየት ከተማ ታንዛንያ ዳር ኤል ሰላም ንኽምለስ በረራ እናተጸበየ እንከሎ እታ ነፋሪት ናብቲ ዝዓበየ ቀላይ ኣፍሪቃ ክትጥሕል ከም ዝረኣየ ይገልጽ። ብሓቂ ሰንቢድና፣ ሰባት ሰንቢዶም፣ ገሊኦም ክበኽዩን ከእውዩን ጀሚሮም ክብል ድማ ተዛሪቡ። ኣብ መእተዊ ገያሾ ዝነበሩ ሰባት እውን ሰንቢዶም፣ መብዛሕትኦም ንኣዝማዶም ክቕበሉ ዝጽበዩ ዝነበሩ እዮም ክብል እውን ወሲኹ ሓቢሩ። እቶም ኣብቲ ምሕምሻሽ ዘጋጠመሉ ቦታ ኣቐዲሞም ዝበጽሑ ገፈፍቲ ዓሳ፣ እታ ነፋሪት ድሕሪ ምውዳቓ እቲ ናይ ድሕሪት ማዕጾ ብሓደ ኣባል በረራ ስለ ዝተኸፍተ ሰባት ንምድሓን ናብታ ነፋሪት ክኣትዉ ከም ዝኸኣሉ ሓቢሮም። እቲ ዘጋጠመ ዘሕዝን ሓደጋ ብሰንኪ ሕማቕ ኩነታት ኣየር ከም ዝሰዓበ ተገሊጹ ኣሎ። ሰራሕተኛታት ህጹጽ ረድኤት ገመድ ብምጥቃም ነታ ATR 42 ዝዓይነታ ነፋሪት ናብ ገማግም ቀላይ ንምስሓብ ክፍትኑ እንከለዉ፣ ገለ ካብ ኣካላታ ኣብ ልዕሊ ማይ ተንሳፊፉ ይረአ። ክንደይ ሰባት ኣብ ውሽጢ እታ ነፋሪት ተዓጽዮም ከም ዝጸንሑ ዛጊት ንጹር ኣይኮነን። ካብቲ ሓደጋ ዝደሓነ ሪቻርድ ኮምባ ንቢቢሲ ኣብ ዝሃቦ ሓበሬታ፣ እታ ነፋሪት ክትዓልብ ኣብ ዝቐረበትሉ እዋን ኩነታት ኣየር ይሓምቕ ብምንባሩ፣ እቲ ፓይሎት ነታ ነፋሪት ናብ ካልእ መንገዲ ክቕይራ ከም ዝተገደደ እዩ ገሊጹ። ድሕሪኡ ኣብ ቀረባ ክንዓልብ ምዃንና ተሓቢርና፣ ግን ከቢድ ዕግርግር ተፈጢሩ። ደሓር ድማ ንነብስና ኣብቲ ቀላይ ረኺብና ክብል እዩ ተዛሪቡ። ቀዳማይ ሚኒስተር ታንዛንያ ቃሲም ማጃሊዋ ድማ ብወገኑ፣ እቶም ዝደሓኑ ተሳፈርቲ ኣብ ሆስፒታል ከም ዘለዉን ከቢድ መጉዳእቲ ከም ዘይወረዶምን ብምሕባር፣ ግን ሰንቢዶምን ተጨኒቖምን ክብል ኣረዲኡ። እቲ ቀዳማይ ሚኒስተር ናብቲ ሓደጋ ዘጋጠመሉ ቦታ ብምኻድ ነቲ ኩነታት ክዕዘብ እንከሎ፣ ጠንቂ ናይቲ ሓደጋ ንምፍላጥ ሰፊሕ መርመራ ከም ዝካየድ ሓቢሩ ኣሎ። መንግስቲ ዓዲ ጥልያን 250 ስደተኛታት ካብ ክልተ መራኽብ መድሕን ስደተኛታት ከይወርዱ ድሕሪ ምኽልካል፣ ትካላት ግብረሰናይ ነቲ ስጉምቲ ዘይሕጋዊ ክብላ ኮኒነንኦ። ኣብዚ እዋን ኣብታ ጂኦ ባርቴነስ እትበሃል መርከብ 215፣ ኣብታ ሂዩማኒቲ 1 እትበሃል ድማ 35 ስደተኛታት ተዓጊቶም ይርከቡ። እቶም ኣብ ካታንያ ከተማ ሲሲሊ ዝርከቡ ስደተኛታት፣ ህጻናትን ሕክምናዊ ጸገም ዘለዎም ሰባትን ካብተን መራኽብ ክወጹ ክፍቀደሎም እንከሎ፣ እቶም ዝተረፉ ግን ኣይተፈቕደሎምን ኣሎ። ካልኦት ክልተ ጀላቡ ምድሓን ህይወት ኣብቲ ባሕሪ ተሪፈን ኣለዋ ተባሂሉ። ሓዳስ ቀዳመይቲ ሚኒስተር ዓዲ ጥልያን ኣብ ልዕሊ እቶም ብማእከላይ ባሕሪ ዝጓዓዙ ስደተኛታት ስጉምቲ ክትወስድ ምዃና ኣጠንቂቓ ነይራ እያ። ዓዲ ጥልያን ሓንቲ ካብተን ስደተኛታት ናብ ኤውሮጳ ዝኣትውለን ቀንዲ ሃገራት ኤውሮጳ ኮይና፣ ካብ ምጅማር እዚ ዓመት ኣትሒዙ 85,000 ስደተኛታት ብጀላቡ ናብታ ሃገር ከም ዝኣተዉ ጸብጻባት ውድብ ሕቡራት ሃገራት የመልክቱ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።